ምሉእ ስማ ሳራ ሮክተር ትበሃል። ንሳ ኣብቲ ጸዓዱ ኣሜሪካውያን ኣብ ልዕሊ ጸለምቲ ገላዩ ከቢድ ግፍዒ ኣብ ዝፍጸመሉ ዝነበረ እዋን እያ ተወሊዳ። ገና ብንኡሳ ጓል 10 ዓመት ኣብ ዝነበረትሉ ግዜ ዝሃብተመት ጸላም ኣሜሪካዊት ክትከውን ዝበቕዐት ቆልዓ እያ። ኣብ 1912 ካብ ግሪክ ኔሽን ዝተባህለ ትካል ብመልክዕ ምቅሊት ዝሕረስ መሬት ሕጋዊ ዋንነታ ክኸውን ተዋህባ። ድሕሪ ሓጺር ግዜ ድማ ፈጣሪ ድኽነት ከየብቅዕ ግዲ ኢልዋ ወይ ዝተዋህበቶ መሬት ብዕቑር ነዳዲ ዘይቲ ዝዘቕበበ ከም ዝኾነ ተፈልጠ። ኣብ ተመሳሳሊ ዓመት ነቲ ነዳዲ ክወጽእ ስለ ዝተሰማምዐት በቲ ግዜ ዓመታዊ ኣስታት 371,000 ዶላር ኣታዊ ክትጋሕጠሉ ጀመረት። ኣታዊኣ በዚ ናይ ሎሚ ውጥን ዶላር ምስ ዝትመን ዓመታዊ ኣስታት 6.5 ሚልዮን ዶላር ናብ ካዝናኣ ተእቱ ነይራ ማለት እዩ። ሳራ ምስቲ ጸላም ምንባራ ብዙሓት ሰብ ሃብቲ ንመሬታ ክትሸጠሎም ከስድዕዋ ብዙሕ እኳ ሓኾት እንተበሉ ንሳ ግን ንሕቶኦም ነጺጋ ኣቕበጸቶም። ብድሕሪ እዚ ክንዲ ሰብ ምስ ኣኸለት ናይ ትምህርቲ ሸውሃታ ከተርዊ ኣብ ዩኒቨርሲቲ ቱስተገ ድሕሪ ምምሃራ ኣብ ሚዘር ከተማ ካንሳስ ሲቲ ህዱእ ህይወታ ክትመርሕ በቕዐት። እዛ ኣብ ታሕቲ ትርእይዋ ዘለኹም ጎርዞ ሄነርታ ላክስ ትበሃል። ንሳ ዘይከም ካልኦት ሰባት ኣዝዩ ፍሉይ ዘይመውት ዋህዮ ዝተዓደለት ጓል ኣንስተይቲ እያ። መኣስ እዚ ጥራይ ዋህዮታታ ወላ እውን ካብ ኣካላታ እንተወጹ ኣብ ደገ ክባዝሑ ብዘይ ጸገም ክነብሩን ዝኽእሉ ምዃኖም እዩ። እቲ ካልእ ፍሉይነታ ዋህዮታታ ንከም በዓል ፖሊዮ፣ ንካንሰር፣ ኢንፍሉዌንዛን ኤድስን ብቫይረስ ንዝመሓላለፉ ሕማም ቆርበት፣ መንሽሮ ደምን ካልኦት ዓይነት ሕማማትን ብብቕዓት ክፍውስ ይኽእል። ካብቲ ዘሕዝን ሄነርታ ዋህዮታታ ማዕረ ክንደይ ንሓኻይም ስነ ፍልጠት ኣገዳሲ ምዃኑ ከይፈለጠት ብድኽነት እያ ነዛ ዓለም ተሰናቢታታ። ዓመቱ ኣብ 1777 እዩ ነይሩ። ኣብቲ እዋን ኣብ ሕቡራት መንግስታት ኣሜሪካ ብፍላይ ኣብ ከተማ ቦስተን ከቢድ ሕጽረት ቡንን ሽኮርን ኣጋጢሙ ነበረ። ወልፊ ቡን ዘይጽወር ኮይኑወን ኣስታት 1,000 ዝበጽሓ ብቁጥዐ ዝነደዳ ኣንስቲ እታ ከተማ ኣብ ሓደ ጎደና ብምእካብ ኣንፈተን ናብ ትካል ትጃሮ ነጋዳይ ወዲ ዓደን ጠምዘዛ። ወዮ መሬት ኣማን ኣሎ ኢሉ ውራይ ድኳኑ ኣብ ምክያድ ዝነበረ ሃብታም ሰብኣይ ሃንደበት ኣብ ትሕቲ ቁጽጽር ዘን ኣንስቲ ብምእታው መፍትሒ መኻዚኖ ከረክበን ብኽብረት ይሓትኦ። ድሕሪ ደቓይቕ ዝወሰደ ልመና ቁልፊ መኻዚንኡ ምሃብ ስለ ዘቕበጸን ሓንቲ ካብተን ኣንስቲ ብኮሌታ ክሳዱ ብምሕናቕ ንቁልፊ መኻዚኖ መዚዛ ከፈተቶ። ከይጸንሓ ዝኣኽለን ቡንን ሽኮርን ጓሪተን ድማ ገዲፈንኦ ምርቅፍ በላ ንብለኩም። ኣብ 18 ሰነ 1982 ጓል 20 ዓመት ዝነበረት ኬሊ ዶቭ ኣብ ሄሪዞንበርግ ቨርጂንያ ኣብ ሓደ እንዳ ነዳዲ ሰክሬት ሰራሕተኛ ኮይና ተቖጸረት። ሰሙን ስራሓ ድሕሪ ምጅማራ ብተደጋጋሚ ግዜ ኣጸያፊ ቃላት ዝመልኦ ጻውዒት ቴሌፎን ክትቅበል ጀመረት። ኣብቲ መጀመርታ ነቲ ጻውዒት ሸለል ክትብሎ እኳ ተፈተነት፣ ብብዝሒ ክደጋገም ምስ ጀመረ ግን ንፖሊስ እታ ከተማ ሓበረት። ኣብቲ ፈለማ ምስ ፖሊስ ዝገበረቶ ጻውዒት በቲ ብተደጋጋሚ ዝድውለላ ሰብ ኣመና ከም ዝፈርሐትን እንተተኻኢሉ ሓደ ኣባል ፖሊስ ውሕስነት ዝፈጥረላ ክለኣኸላ ጠለበት። ፖሊስ ንኹነታታ ከጻሪ ቅድሚ ቦታ ስራሕ ምብጽሑ ኬሊ ብገለ ምኽንያት ተደጋጋሚ ትድውል ነበረት። ኣብቲ መበል ሳልሳይን ንመወዳእታን ግዜኣ ናብቲ ፖሊስ ዝገበረቶ ጻውዒት ፍጹም ራዕዲ ወሪርዋ። ወታእታ እንዳበለት ነቲ ትሰርሓሉ እንዳ ነዳዲ ሓንቲ ብሩራዊት ስራሓት ፎርድ ዝዓይነታ ፒክኣፕ መኪና ብተደጋጋሚ ትዞሮ ከም ዘላ ሓቢራ፣ ፖሊስ ቀልጢፎም ክረድእዋ ተላብያ ቴሌፎና ዓጸወት። ፖሊስ ብመሰረት ሓበሬታኣ ድሕሪ ሒደት ደቓይቕ ኣብ ቦታ ስራሕ ተረኽበ። እንተኾነ ግን ኬሊ ይኹን እታ ዝሓበረቶም ብሩራዊት መኪና ኣብቲ ቦታ ፍጻመ ከረኽብዎም ኣይከኣሉን። ብተደጋጋሚ ኣብ ዝገበርዎ መርመራ ምስ ሃንደበታዊ ምስዋር ዝተኣሳሰር ጥርጡር ፈጺሞም ክረኽቡ ኣይከኣሉን። ምስዋር ኬሊ ካብቲ ዕለት ጀሚሩ ክሳብ ለይቲ ሎሚ ዘይተፈትሐ ሕንቅልሕንቅሊተይ ኮይኑ ይነብር ኣሎ። እዛ ኣብ ስክሪን ትርእይዋ ዘለኹም ስእሊ ብካሜራ ሞባይል ዝተለዓለት ስእሊ እያ። ኣብ ግዜ መልዓሊ እዛ ስእሊ ኣብ ታሕቲ የማናይ ሸነኽ ዘላ ቆልዓ ንእሽተይ ቆልዓ የፍርሓኒ ኣሎ እናበለት ብተደጋጋሚ ተልቅስ ነበረት። ኣባላት ስድራ ቤት ነገር ቆልዓ እዩ ብምባል ንዘረባኣ ግዲ ከይገበሩ ውራይ ምስኣሎም ቀጸሉ። ወላዲት እዛ ቆልዓ ዝተሰኣልዋ ስእሊ ማዕረ ክንደይ ጽብቕቲ ወጺኣ ከተስተማቕር ነዛ ስእሊ እናቕረበት እናድሓረትን ኣብ እትርእየሉ ዝነበረት ኣጋጣሚ ጠንቂ ብኽያት ጓላ ኮይኑ ዝነበረ ምኽንያት ክትፈልጥ ከኣለት። ካብ ጸጋም ንየማን መበል ሳልሰይቲ ዘላ ጎርዞ ኣብ ጥቓ ብርካ ዘሎ ሃጓፍ ቦታ ጠንቂ ብኽያት እዛ ህጻን ኮይኑ ዝነበረ ምትሃታዊ ቆልዓ ተሳኢሉ ኣሎ። ኣሜሪካዊ ወተሃደር ኲናት ቬትናም ምስ ኣብቅዐ ናብ ሃገሩ የብል። መሬት ሳን ፍራንሲስኮ ምስ ረገጸ ቶሎ ኢሉ ናብ ወለዱ ብምድዋል ከምዚ በሎም፣ "ማማ ከምኡ እውን ባባ ናብ ገዛ ይመጸኩም ኣለኹ። ቅድሚኡ ግን ሓደ ካባኹም ዝደልዮ ሓገዝ ኣሎ። ንሱ ድማ ምሳይ ዝመጽእ ኣዝየ ዝፈትዎ ዓርከይ ኣሎ" ብምባል ንስድርኡ ይውከሶም። ወለዱ ጸገም የብሉን ብምባል ንዓርኩ ክረኽብዎ ሽግር ከም ዘይፈጥረሎም ብሓንሳብ ተዛረቡ። ቅድሚኡ ግን ሓደ ክትፈልጥዎ ዝደለኹ ኣገዳሲ ነገር ኣሎ። ሓሳባቱ ዝተረድእዎ ኮይኑ ስለ ዘይተሰምዖ ዘረባኡ ቀጸለ። እዚ ሒዘልኩም ዝመጽእ ዘለኹ ዓርከይ ኣብ ኲናት ቬትናም ብሰንኪ ዝወረዶ ጉድኣት ሓንቲ ኢዱን ሓንቲ እግሩን ሰንኪሉ እዩ። ስለዚ ብጀካይ ካልእ ዝሕግዞ ሰብ ስለ ዘይብሉ ምሳና ክኸውን ይደሊ ኣለኹ ብምባል ዘረብኡ ዛዘመ። ንዓርክኻ ዘጋጠሞ ሓደጋ ብጣዕሚ ንሓዝን። ኣብ ካልእ ቦታ ንኽነብር ዝከኣለና ክንሕግዞ ኢና፣ መለሰ ኣቦ እቲ ወተሃደር። ብፍጹም ኣይከውንን እዩ፣ ምሳና ክነብር እየ ዝደሊ፣ ኣቕበጸ እቲ ወተሃደር። ዝወደይ፣ ኣቦኡ ቃላቱ ሰሪዑ ክዛረብ ኣፉ ወረመ። ብዛዕባ እንታይ ትሓተኒ ከም ዘለኻ ትፈልጥ የለኻን። እዚ ስንክልና ዘለዎ ዓርክኻ ምሳና እንተተቐሚጡ ከቢድ ሰኸም እዩ ክፈጥረልና። ንሕና ናይ ባዕልና እንመርሖ ህይወት ኣለና። ኣብ ገዛና ንኸምዚ ዝበለ ሰብ ክንቅበል ኣይንኽእልን ኢና። ከም ዝመስለኒ ንዓርክኻ ረሲዕካ ገዛኻ ክትመጽእ እየ ዝላበወካ። ንሱ ሽግራቱ ባዕሉ ክፈትሖ ኣለዎ፣ ኢሉ ቃላቱ ዛዘመ። እቲ ወተሃደር ብመልሲ ወለዱ ስለ ዝተቖጥዐ ከይተፋነዎም ተሌፎን ኣብ እዝኖም ዓጸዎም። ድሕሪ እዚ ኣጋጣሚ ድማ ስድራ ቤቱ ደሃይ ክረኽቡ ኣይከኣሉን። ድሕሪ ሒደት መዓልታት ፖሊስ ሳን ፍራንሲስኮ ናብ ስድራ ቤቱ ደዊሎም ወዶም ካብ ሓደ ነዊሕ ህንጻ ጸዲፉ ነብሰ ቅትለት ከም ዝፈጸመ ኣርድእዎም። እቶም ወለዲ ሬሳ ወዶም ከይረኣዩ ክኣምኑ ስለ ዘይከኣሉ ብነፋሪት ናብ ከተማ ሳን ፍራንሲስኮ በረሩ። ናብቲ ሬሳ ወዶም ተዓቂቡሉ ዝነበረ ሆስፒታል ድሕሪ ምብጻሕ ድማ ብዝረኣይዎ ትርኢት ቀዚዞም ተረፉ። ዝሞተ ወዶም ሓንቲ ኢዱን እግሩን ኣብ ኲናት ቬትናም ከም ዝሰኣነ ሪኦም ብሓዘን ከቢድ ጣዕሳን ለቕሶኦም ተተሓሓዝዎ። ዝኸበርኩም ተኸታተልቲ መደብ ዳሜራ ኢንተርቴይመንት፣ ንሎሚ ዝበልናዮም መደብ ኩርናዓት ኣገረምቲ ፍጻሜታት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ካልእ ትሕዝቶ ብኻልእ መደብ ክሳብ ንራኸብ ሰሰናዩ ንዓኹም።